ናይ ሊሊ ቻናል ዩቱብ ተኸታተልቲ ከመይ ቀኒኹም ድሕና ዲኹም? ድሕና ያን እግዚኣብሔር ይመስገን ጽቡቕ ኣለኹ። ከምቲ ኣነ ጽቡቕ ዘለኹ ንስኹምን በቢ ዘለኹምዎ ጽቡቕ ክትህልው ይምነየልኩም። ከመይ ቀኒኹም ድሕና ዲኹም? ከመይ ኢኹም? ከመይ እዩ ስራሕ ናብራ? ሰላም እዩ ብወገነይ ኣምላኽ ይመስገን። በኣርከስ ሎማዓንቲ ሒዘልኩም መፅአ ዘለኹ ከምቲ ትሪእዎ ዘለኹም ውዕለና እየ ከርእየኩም ካብ መጀመርያ ክሳብ መወዳእታ ምሳይ ዋዕሉ ሎማዓንቲ ብጣዕሚ እውን ደስ ኢሉኒ ብጣዕሚ እውን ከፊኡኒ ውዒሉ ማለት ከፊኡ ንክብለኩም ደሓን እዩ ግን ያው ኣብ ከይዲ ትሪእዎ ኢኹምና ቅድሚ ናብኡ ማለይ ግና ንቻነለይ ሓደሽቲ ዝኾንኩም ሳብስክራይብ እናገበርኩም ቤተሰብ ኩኑ ቤተሰብ ዝኾንኩም ድማ ነዛ ቪድዮ ብላይክ ጀምርዋ ሃናፂ ርኢትኩም ከዓ ከምቲ ልሙድ ኣብ ኮመንት ተቐምጥለ ኢኹም ንትገብሩለይ ሞራላዊ ሓገዝ ንትገብሩለይ ምብርታዕ ኣቐዲመ ብጣዕሚ እየ ዘመስግን ቴንኪዩ ክብለኩም ይደሊ እና ሎማዓንቲ ከምቲ ኣብ መእተዊ ዝረኣኹምዎ እክብ ኢልና ኢና ውዒልና ምስ ሊሊ ምስ ወይኒ ምስ መሓዙተይ ኣለይክስ ብሚድያ ምስ ዘይትፈልጥዎም ምስ ብዙሓት ሰባት ኢና ተኣኪብና ውዒልና ኣጋጣሚ ኮይኑ ከምቲ ትፈልጥዎ ናይ ሎማዓንቲ ዕላማና ንሊልና ንወይኒ ንምዕራቕ እዩ። ኣጋጣሚ ኮይኑ መሳርሕተይ መሓዙተይ ናይ ኣሌክስ መሓዙቱ ገለታት ነይረንና ናዕለልና ነርናስ ኣብዮም እኒኦም ገለ ኣብዮምና እዮም እና ሊሊ ዘይና ተሒዛ ኣሌክስ እውን ደገ ደገ ኢሉ ኣይጠዓሙን ወይኒ እውን ኣብ መንጎ ወይንን ሊልን እውን ከምዚ ተሰሓሒበን ኣለዋ ገለ ኢለ ናዕለልክውን ሰሚዐን ገለገሊኦም ከዓኒ ኣብ ናይ ቻነሎም ዝረኣያ ገለ ነይረን ዝረኣዩ ገለ ነይሮም እና እስኪ ስለምንታይ ዘይተዓርቅዮም ስለምንታይ ዘይተሰምዖኦም ገለ ኢልናና ንኣናስ ኣብዮምና እዮም ሞኪርና ኢና ትዝከኣለና ምንም ክንገብር ኣይንኽእልን ምስ በልናዮን ክንሙኩር ኢና ኢለን መሓዙተይ መሓዙት ናይ ኣሌክስ እውን ካልኦት ከምዚ ርሕቕ ዝበለ ምሽ ኣሎ ጥብቂ መሓዛኻ ዘይኮነ ገለስ ክንሙኩር ኢና ምሳሕ እውን ክንጋብዞም ካልኣይ ነገር ሊሊ ነብሰ ፁር ኮይና ኣብ ገዛ ተዓቢጣ ግዴታ ክትንቀሳቐስ ኣለዋ ሓንቲ ነብሰ ፁር ኣዶሲ ብዙሕ ትርኢት እዩ ዘድልያና ደገ ክነንቀሳቕሳ ቅያር ምግቢ ገለ ሻሂ ቡና ክንብላ ግዛዕ ርኢናያ እውን ኣይንፈልጥን እቶም ወርዒዮም ካብ ዝመፁ እውን ኣይረኸብናዮም ንፅባሕ ሎሚ ክንከይድ እናበልና እሞ እስኪ ፀውዕዮም እሞ ሻሂ ቡና ክንብሎም ክንጫወት እውን ካብኡ ከዓኒ እንድሕ ሰሚዖምና ንእሽተን ቅይር ተበለሎም እሲ ኢደና ክንሙክር ገለ ኢሎምኒ ክልቲኦም በቢሸነኮም እየ ፀውዕዮም ኣጋጣም ምስ ወይኑ እኳ ተራኺብና ብሓደና ነርና ብሓደና ከይድና ንሊሊ ግን ኣነ ጥራሕ ክረኽባ ከም ዘለኒ ካብኡ ናይ መሓዙተይ ወይኒ ከም ዘየላ መሓዙተይ ክረኽባ ከም ዝደለያ ሰላም ክብላ ከም ዝደለያ ነጊረያ ብሓደ ውዒልና መፅያትና ምንም ኣይበለትን እሺ ኢላ መፅያትና ካብኡ ብሓደ ሻሂ ቡና ኢልና ምሳሕ በሊዕና ተጫዊትና ተዘናጊዕና በቃ ደስ ዝብል ረፍዲ ኢና ኣርፊድናና ደስ ዝብል ውዕሎ ዳርጋ ኢና ውዒልናና ኣብ መወዳእታ ወይኑ ምስ ፀንሐታ ሊሊ ወይኑ እኳ ሰሚዓ ፀኒሓ እያ ሊሊ ከም ትመፅእ ዘላስ ነጊረያ ፀኒሓ እየ ምንም ኣይበለትን ሊሊ ግን ኣይሰምዐትን ፀኒሓ ካብኡ ኣብኡ መፂአን መወዳእታ ወዲእና ኣጋ ንገዛና ክንከይድ ንዕንበላ ከምዚ በላ ይቅርታ ተባሃሃላ ሰብ ኮይኑ ዘይጋግየለን ጌጋ መፋጥርትና እዩ ገለገለ ኢሎም ብዙሕ ነገር ተዛሪቦም ወለ ባማት እዮም ብቆልዑተን ኣጓላት ኣወዳት እዮም ነይሮም ካብኡ እሺ እሺ በላ ሰሚዕኖም ኣብ መወዳእታ ብጣዕሚ ዝገርመኩም ነገር ኣብ መወዳእታ ንሳ ይቕረ ትበለኒ ወይኒ ንሳ እንደዝፀፍዐትኒ ንሳ ይቕረ ትበለኒ ትብል ሊሊ ከዓ ኣብ መንጎና ዝኣተወት ወይኒ እንድያ ባዕላ ይቕረ ትበለኒ ክበሃሃላ ጠቕ ኣቢለና ናውዒለን ስለዚ ኣብ መንጎ ከምዚ ኢልና ፋሕ ኢልና ተበታቲና ንብለኩም ንሳተን ገገዝአን ከይደን ንሕና ገዛና ከይድና ከምዚ ኮይንና እዮም በኣር ምእካብ ኣዊና እኒሄው እንታይ የምፅኢኹም እንታይ የጥሪኹም ኢለን እዞም መሓዙተይ ብሸቕ ብሸቕ ብለዮም ንእሽተን ኣይ ሕርቃን ናይ ሓጎስ ኮይንናና እንታ ክብለኩም ደሊ ይቅርታ ዝብል ሰብ ለባም እዩ
ግዴታት ምስ ተበደልና ኣይኮነን ዝተበደለ ሰብ ኣይኮነን ወይ ከዓ ዝበደለ ሰብ ኣይኮነን ይቅርታ ዝብል ዝበደለን ዝተበደለን ከምዚ ንሕና ኣብ ኣቡነ ዘበሰማያት እግዚኣብሔር ኣምላኽ ኣቐሚጥዎ ዘሎ ንሕና ዝበደሉና ይቕረ ከም ዝገበርናሎም ይቕረ ግበረልና ኢሉ እዩ ቀሚጡልና ዘለዎ ዶ ስለዚ እቲ ንኣና ንነብስና ዝጠቕመና እንድዮምስ ንዝበደለና ሰብ ይቕረ ክንገብር ከለና እዩ ዝበደልናዮ እሞ ኦልሬዲ በዲልናዮ ኢና ስለዚ ይቅርታ ምባል ሓደ ሓደ ሰባት እኒአናሲ ይቅርታ ምባልስ ናይ ሰነፋት ጌርና ንወስዶ ኣለና ወይ ከዓ ናይ ፍርሒ ጌርና ንወስዶ ኣለና ግን ይቅርታ ናይ ልባም እዩ ይቅርታ በተለይ ተበዲሉ ንሃለወ ይቅርታ ዝብል ሰብ ማርያምን ብጣዕሚ ከምዚ ብጣዕሚ ኣፍልጦ ዘለዎ ሰብ ኢና መብዛሕትኡ ሰብ ዝርአ በቃ ግዴታ እቲ ዝበደለ ሰብ እዩ ይቅርታ ክሓትት ከም ዘለዎ ጌርና ንወስዶ ኣለና ኖ ግን ከምኡ ኣይኮነን ሕጂ እዚአን ክልቲአን ተባዳዲለን እየን ብርግፅ መጀመርታ ወይኒ ብዘይፍላጣ ተጋጊያ ኣላ ብሓንቲ ጌጋ ዝኾነት ጌጋ በተለይ ሓደ ሓደ ዘሎ ጌጋታት ብዙሕ መስዋእቲ ይኽፍለና እዩ ሂወትና ተረዲኹምኒ ስለዚ ሓንቲ ጌጋ ኣቕልል ኣቢላ ብዝረኣየታ ጌጋ ናሰፍሐት ከይዳ ካብኡ ኣብ መወዳእታ ሊሊ ከዓኒ ብዝተወሰነ ነገር ይቅርታ ግበርለይ ካብ ሂወትኩ ክወፅእ እየ እናበለታ ንሃለየት ፀፊዓታ እያ ወይንሲ ኣይኮነን ዶ ብኸምኣ ዝበለት ጓል ኣንስተይቲ ኣብዚ ሕዚ ሰዓት ወላዲኻ እኳስ ኣይፀፍዐካን እዩ ስለዚ ንጌጋ ንሓቂ ሓቂ ክንብል እንተኮይንና ክልቲአን እየን ተጋግየን ከም ሓቂ ስለዚ ክልቲአን እየን ይቕረ ክበሃሃላ ዝግባእ ነይሩ እምበይ እንዶምስ እገለ እያ በዲላ ኣይኮነን ከም ሰብ መጠን ግን ድሓንስከ ሊሊ ዜናታ ሒዛ ስለዝኾነት ይቕረ ግበርላ ኢልና ንወይኒ ኢና ፀቂጥናያ ብጣዕሚ ማለት እዩ ካብኡ ንሳ እውን ሃሌኻ ኣነስ ተወቂዐ እየ ኣነስ ወቂዐ ድየ እንታይ እየ ገይረ ተጋጊአ እየ ይቕረ ግበርለይ ካብ ሂወትኩ ክወፅእ እየ ኣብ ክንዲ ዝበልኩ ዝመደብክዎ ስራሕቲ ገዲፈ ክንደይ በጀት ዘውፃእኽሉ ክንደይ ግዜ ዝፀዓርኩሉ ናይ ስራሕ መደበይ ከሲረ ክገድፍ ይቕረ ግበርለይ እናበልኩዋሲ ስለምንታይ ፀፍዐኒ ወለደይ እኳስ ሓንቲ መዓልቲ ቤተሰበይ ይኹን ኣሕዋተይ ይኹን ሓንቲ መዓልትስ ንገፀይ ነኺኦምዋ ይፈልጡን ብቤተሰበይ ብኣሕዋተይ ዘይተነኽአትስ ብሊሊ ንምንታይ ይድፈር ኢላ ብጣዕሚ እያ ተናዲዳና ሊሊ ከዓኒ ባዕልኸ ክደፊ ኢኽኒ መጀመርያ ስለምንታይ ነብሰይ ትነኽአኒ ስለምንታይ ትደፍእኒ ኣነ ኣይደፋእኹን ንኽእ እየ ቢለክ ከምዚ ምሽ ሃይላንድታት ተወጣውጥለይ ስለዚ እንታይ ዝበሃል ዝግወት ሃይላንድ ተወጣውጥለይ ስለዝነበርክሲ ስኢለ ንኦ ንምዕራፍ እየ እምበር ክደፍአክ ኢለ ይኾንኩን ኣነስ ዓሻክ ኮንኩን ከማይ ጓል ኣንስተይቲ ሂወት ዝሓዘት ነብሰ ፁር ክደፍእሲ ዓቕሚ ዝበሃል የብለይን ሕልና ኣለኒ ስለዚ እታ ናይ መጀመርያ ጌጋ ከኣምነልክ እየ እዚኣ ጌጋ እዚኣ ከዓነ እመንለይ እየን ተባሂለን ምንም ክስማዕማዕ ኣይከኣላን ኣብ መወዳእታ ዳርጋ ናብ ካሊእ ነገር ክኸዳ ኢለንና ሽዑ ተኸራሪና ፋሕ ኢልና ንብለኩም ሞያ ዘይብልና ውዒልና ነዞም መሓዝተይ እዚኣ ዝዓቕምኹም ተጎሪነን እየን ተጎሪኖም እዮም መፂኦም በቃ ሎማዓንቲ እሞ እዚአን ተዚዓታ ኢኹም ስኢልኩም ንን ትብሉ በቃ እንታዮም እዚአን ንምዕራቕ ዓብይናኹም ገለገለ እናበሉ እንዲዮም ናብ ሸቆና መፂኦም ኣብ መወዳእታ እኹም ምስ ገበሮኦም ኣንፀርፂሮም ከይዶም እንብለኩም እና ይስሕቕ ኣለኹ ነቶም እናታቶም ኣበሃህላ እዩ ደስሕቐን ዘሎት ናተን ኣይኮነን በእውነት ግን ከምኡ እናበልና ስለዝመፁ ከምኡ ኢለኖም ምስ ከዳ ተመሊስና ሸቕናዮም ንሕናና ይቕረ ምባል ግን ናይ ለባማት እምበር ናይ ምሽናፍ ኣይኮነን ዝበደለ ጥራሕ ኣይኮነን ይቕረ ዝብል ዋላ ዝተበደለ ይቕረ ይበል ኢና ይቕረ ኣብ ምባል ዘይምፅእ ፃብ ይሓይሽ ክብለኩም ደልና ንሕና ብውሽጢ ዘይንፅዕር ዘለና ኣይኮንናን ብዙሕ ነገር ኢና ንፅዕር ዘለና ግን በቃ ምንም ክንገብር ኣይንኽእልን ኣብዮም ምናዮም ተኽኢልኩም ብኮመንት ማዓድዎም ምኸርዎም ንኣኹም ከማን ኣሻቒሎምኹም በእውነት ኮመንት ሓደ ግዜ ከነብብ ከለኹ ባይዘ ብጣዕሚ ኢኹም ትሕዝኑኒ ከምዚ በቃ ትጭነቑ ኣብ ስደት ዘሎ ሰብሲ ካሊእ ሻቕሎትን ካሊእ ናፍቖትን ከይኣኽሎ ኣብ ናይ ሰብ ኣብ ትሕቲ ሰብ ተፀቒጦም ድቃስ ዘይብለን ድቃስ ዘይብሎም ምሕዳሮም ከይኣኽሎ ምስ መሊሶም በኣኹም ክጭንቑ ገለገለ ትብሎም እሞ ያ ሓቂ ኸ ገለ ይብሉኻ ግን
በቃ ዝሮ ዝሮ ኣብ ኮመንት ፃሓፉሎም ኢኹም ንኣኹም ተሰምዖኹም ንኣና ምንም ክሰምዑና ኣይከኣሉን። ናይ ሎሚ ዓይነት ቪድዮ እዚኣ ትመስል ነይራ። ናይ ሎሚ ዓይነት ቮይሰይ ይቅርታ ቮይስ ኣብ ዝሕልኩም። ቀፃሊ መደብ ሽካብ ንራኸብ ሰናይ ንዓኹም። ንቻነለይ ሓደሽቲ ዝኾንኩም ሳብስክራይብ ኣይትረስዑን። እዚ ቪድዮ ዝረኢኹም ከዓ ላይክ ግበሩለይ እና ቴንኪዩ ባይ ባይ ፈትውኩም።